በሊሕ ወይ ብሱል ሰብ ብዙሕ እናፈለጠ እኳ ወትሩ ካብ ምምሃር ንድሕሪት ኣይብልን ዘይበሰለ ወይ ዓሻ ሰብ ግና ፍልጠት ዘይብሉ ክንሱ ክምሃር እውን ኣይደልን ዘይበሰለ ሰብ ካብቲ ዘይፈልጦ ነገር እናነከየ ህይወቱ ከመሓይሽ ኣይፅዕርን ብዙሕ ጽቡቕ ዕድላትን ኣጋጣሚታትን እናተረኸበ እኳ ብሰንኪ ዘይምብሳሉ ነቶም ዕድላት ብኸመይ ከም ዝጥቀመሎም ብዘይምፍላጡን ጥራይ ወትሩ ኣብ ሓደ ቦታ ይረገጽ ከምኡውን ንእሽቶ ፍልጠት ሒዙ ህይወትን ምምራሕ ይፍትን ልክዕ ከምቲ ሓንቲ መጽሓፍ ጥራይ ዘንበበ ሰብ ወትሩ ካብዚ እትበልጽ መጽሓፍ የላን እናበለ ዝምድር ንሱ እውን ነታ ዘላቶ ንእሽቶ ፍልጠት ሒዙ ዕሽነቱ ከይተረድኦ ይነብር ግና ከምዚኦም ዝበሉ ባህርያት ተረዲና ህይወትና ክንቀይር እንተደሊና ዝዓግተና ሓይሊ የለን ንስኻ እውን እዞም ናይ ዘይበሰለ ሰብ መለለይ ባህርታት ድሕሪ ምዕዛብካ ካብዚኦም ምሰየናይ ከም እተመሳሰል ሓሳብካ ብኮመንት ጻሓፈልና ንስኻ እውን እዞም ናይ ዘይበሰሉ ሰብ መለለይ ባህርታት ድሕሪ ምዕዛብካ ካብዚኦም ምሰየናይ ከም እትመሳሰል ሓሳብካ ብኮመንት ጻሓፈልና ካብዚኦም መብዛሕትኦም ባህርያት እንተልዮም ግን ቅልጡፍ ስጉምቲ ብምውሳድ መንገድኻ ክትቀይርን ምስቶም ብሱላት ሰባት ክትስለፍን ይግባእ ቀዳማይ መለለይ ናይ ዘይበሰለ ሰብ እታ ዝሓሰባን ዝሰርሓን ኩላ ነገር ሰብ ክፈልጠሉ ምድላዩ ዘይበሰሉ ሰባት ነቲ ክሰርሕዎን ዝሓስብዎን ዝፍትንዎን ዘለዎ ነገር ብምውራይ ጥራዮም ግዚኦም ዘሕልፍዎ ነቲ ዝሓሰብዎ ክሰርሕሉ ዘለዎም ወርቃዊ ግዜ ብዕላል ይሕልፍዎ ምናልባት ገሊኦም ዕውታት ሰባት ክዛረቡ ትዕዘብ ትኸውን ግና ምዞም ሰባት ዘሎ ዓቢ ፍልሊ ናይ ተግባር እዩ ብሱላት ሰባት ውጥኖም ዘይኮነስ ነቲ ዘረጋገጽዎን ብኢዶም ዝጨበጥዎን ጥራዮም ዝዛረብሉ ዘይበሰለ ሰብ ግና ኣብ ዕላል ጥራይ የድህብ ካብቲ ዝዓየኑ ላዕሊ ብዘረባ ጥራይ ይፍለጥ ስለዚ ሓደ ካብቲ መለለይኡ ስለ ዓበይቲ ሕልምታቱ የውር እምበር ኣብ ባይታ ዝተሰርሐ ጭቡጥ ስራሕ ኣይረኣዮን እሞ ኩሉ ነገር ምውራይ እንታይ ጉድኣት ኣለዎ እንተኢልካኒ ሳይኮሎጂታት ከም ዝሕብርዎ ስለ ሓደ ዝሓሰብካዮ ነገር ካብ ምውራይ ነቲ ሓሳብ ንበይንኻ ምስ እትሕዞ እቲ ውሽጣዊ ዓቕምኻ ወይ ኢነርጂኻ ከይፈሰሰ ዓቢ ሓይሊ ኮይኑ ይዕቀብ እዚ ናይ ሓይሊ ምንጪ እዚ ካብቲ ንስራሕ ዝድርኽ ክፋል ኣእምሮኻ እዩ ዝምንጩ መስርሑ ድማ ከምዚ እዩ ሓደ ውጥን ወይ ሓሳብ ክህልወካ ከሎ ኣእምሮኻ በቲ ሓሳብ ይውጠር እሞ ነቲ ነገር ናይ ምስራሕ ድሌትካ ብሓይሊ ይለዓዓል ምክንያቱ ኣእምሮኻ ኣብቲ ዝሓሰብካዮ ውጥን ዘሎ ናይ ሓጎስን ዕግበትን መጠን ስለ ዝርድኦ እዩ ንኣብነት ዓብዪ ውጥን ኣውፂና ነቲ ስራሕ ብኸመይ ከም እንሰርሖ እቲ ስራሕ ምስ ተዓወተ ዝርከብ ሓጎስ ከምኡውን ነቲ ዝርከብ ገንዘብ ብኸመይ ከም እንጥቀመሉ ብኣእምሮና ክንስእሎ ከለና ነቲ ሓጎስ ኣቐዲምና ነስተማቕሮ ክእያታት ስነ ኣእምሮ ነዚ አንቲሲፓቶሪ ሪዋርድ ወይ ድማ ኣቐዲምካ ዝርከብ ዓስቢ ይብልዎ ካብቲ እዋን ጀሚሩ ድማ እቲ ውጥን ምእንቲ ክሰልጥ ኣእምሮኻ ድርኺትን ምልዓልን ይፈጥር ግና ከምዚ ዝበለ ዝተዓቀበ ፖዚቲቭ ሓይሊ ብሓንቲ ነገር ጥራይ ይፈስስ ንሳ ድማ ነቲ ሓሳብካ ንሰባት ክትነግር ከለኻ ምክንያቱ ነቲ ነገር ንሰባት ክትነግሮም ከለኻ ኣእምሮኻ ብስምዒት ስለ ዝርድኦ ነቲ ነገር ድሮኻ ምስ ተፈጸመ ገይሩ ይወስዶ እሞ ካብኡ ንላዕሊ ክፅዕር ኣይደልን በዚ ድማ እቲ ዝሓሰብካዮ ኩሉ ተግባራዊ ከይኾነ ይተርፍ ዘይበሰለ ሰብ እቲ ዝሰርሖን ክሰርሖ ዝሓስቦን ኩሉ ብምውራይ ወትሩ ሓይሊ የባኽን ስለዚ እቲ ትዛረቡ ዘረባ ካብቲ ስቕታኻ ዝበለጸ ምስ ዝኸውን ጥራይ ንሰባት ክትነግር ፈትን ካልኣይ መለለይ ናይ ዘይበሰለ ሰብ ቁልጡፍ ውፅኢት ወይ ለውጢ ክርኢ ምድላይ እዩ ኣብ ዓለምና ዘለዉ ዕውታት ሰባት ለውጢ መስርሕ ህይወት እምበር ብሓደ ለይቲ ዝመጽእ ተኣምር ኣይኮነን ይብሉ ለውጢ ቀልጢፍካ ክጅበእ ምድላይ መለለይ ናይቶም ትዕግስቲ ዘይብሎም ሰባት እዩ ትዕግስቲ ዘይብሉ ሰብ ድማ ዓሻ እዩ ሎሚ ዘሪኡ ሎሚ ክዓጽድ ዝጽበ ሰብ ዓሻ ጥራይ እዩ ሰብ ወትሩ ክርድኦ ዝግባእ ነገር ኣብ መንጎ ምጅማርን ውፅኢት ምርካብን ክንውስኖ ዘይንኽእል ሰፊሕ ግዜ ከም ዘሎ እዩ እሞ ነቲ ግዜ እቲ ብትዕግስቲ ምሕላፍ ይግባእ ኣስተውዕል ጽቡቕ ውፅኢት ቀልጢፉ ኣይመጽእን ትዕግስቲ ክህልወካ ከሎ ውፅኢትካ ተራ ዘይኮነስ ዓብይን ዘኹርዕን ዝኸውን ዘይበሰለ ሰብ ግና እዚ ዓብይ ጌጋ ይፍጽም ዝጀመሮ ነገር ኩሉ ቀልጢፉ ፍረ ክህቦ ይደሊ እቲ ብቐሊሉ ዝተረኸበ ነገር ድማ ብቐሊሉ ከም ዝጠፍእ ይርዳእን ዓብይ ነገራት ንምጭባት ዓብይ ጻዕሪ ሰፊሕ ግዜ ትዕግስትን ቀጻልነትን የድሊ ዓሻ ሰብ ግና ክዕገስ ኣይደልን ይህወኽ ይጅምር እሞ ውፅኢት ከይረኣየ ተስፋ ቆሪጹ የቋርጽ ንኣብነት ሰብነት ወይ ጨዋዳ ክሃንጽ ዝደሊ ሰብ ብሓንቲ መዓልቲ ስልጠና ወይ ብሓንሳብ ከቢድ ክብደት ብምልዓል ዝደልዮ ጨዋዳ ክረክብ ፈጺሙ ኣይኽእልን ግና ከይተሓለለ ብምድግጋምን ብትዕግስትን ዝግበር ንእሽቶ ጻዕሪ እዩ ነቲ ዓቢ ለውጢ ዝፈጥሮ እቲ ጨዋዳ መዓልታዊ ክዓቢ ከሎ ብዓይኒ እንተዘይተረኣየ እኳ
እትሰብነት ግና ካብ ውሽጢ ጥንካሬኡ ይሃንጽ ኣሎ በዚ ድማ ሓደ እዋን ዘይከኣል ዝመስል ዝነበረ ከቢድ ክብደት ቀስ በቐስ ይቐልል እዚ ዝኾነሉ ምኽንያት በቲ ናይ መወዳእታ መዓልታት ጥራይ ስለ ዝፀዓረ ዘይኮነስ ካብ መጀመርያ ጀሚሩ መዓልታዊ ሰሞናዊ ኣዋርሕ ብዝፈሰሰ ጻዕሪ እዩ ዘይበሰለ ሰብ ግና ናይ ትዕግስቲ ትርጉም ፈጺሙ ኣይርድኦን እዚ ሃወኽ እዚ ድማ ንህጹጽ ውሳነታት ይዳርጎ ዝጀመሮ ይውድእን ሓንሳብ እቲ እናበለ ሕዝ ልቕቕ ይብል እዚ ናይ ዕሽነት ባህሪ እዩ ስለዚ ዝጀመርካዮ ነገር ብትዕግስቲ ብድሆታት እናሰገርካ ናብ መወዳእታ ምብጻሕ ናይ ብሱላት ሰባት መለለይ እዩ ቀልጢፍካ ፍረን ውጽኢትን ምጽባይ ግና ናይ ዘይበሰሉ ሰባት መለለይ እዩ ሳልሳይ መለለይ ወትሩ ኣነ ኩሉ ፈልጥ ምባሉ እዩ ኣብ መንጎ በሊሕን ዘይበሰለን ሰብ ዓቢ ፍልል ኣሎ በሊሕ ሰብ ዝበለጸ ፍልጠት እናሃለወካ ካብ ምምሃር ድሕሪት ኣይብልን እዩ ዘይበሰሉ ሰባት ግና እኹል ፍልጠት ከይሃለዎም ክመሃሩን ድልዋት ኣይኮኑን ብዛዕባ ኩሉ ነገር ከም ዝፈልጡን ከም ኣቶም ዝፈልጥ ሰብ ከም ዘየለን ይሓስቡ ወትሩ ኣነ ጥራይ ይቕኑዕ ብምባል ይፍለጡ ነቲ ናይ ውሽጣዊ ሕጽረት ስምዒቶም ወይ ድማ ናይ ምትሓስ ስምዒት ንምክልኻል ወትሩ ንኻልኦት ይለጹ ወይ ድማ ዲፌንሲቭ ይኾኑ እሞ ኣስተውዕል ኩሉ ፈለጥ ኢሉ ካብ ዝተቐመጠ ምሁር ሰብ ክመሃር ዝፅዕር ዘይተምሃረ ሰብ ዝበለጸ ውጽኢት ከም ዘምጽእ ክትርዳእ ይግባእ ወትሩ ክመሃር ድሉው ዝኾነ ሰብ መወዳእቱ ጽቡቕ ውጽኢት እዩ ሳይንቲስታት ከም ዝሕብርዎ ኣብዚ ዓለም ካብ ዘሎ ፍልጠት እቲ ክሳብ ሕጂ ዝተጸንዐን ዝተፈልጠን ካብ 3 ክሳብ 5 ሚእታዊት ጥራይ እዩ ፍልጠት ዓለም ኣዝዩ ሰፊሕ እዩ ኣብዛ ምድሪ እናነበርካ ኩሉ ፈለጥ ምባል ከቢድ ዕሽነት እዩ ዓለምና ናይ ብዙሓት ኣሽሓት ዓመት ታሪኽ ደቂ ሰባት ባህልን ጥበብን ዝሓዘት ዓባይ መጽሓፍ እያ እሞ ንሕና ድማ ኣብ ሓንቲ ንእሽቶ ሃገር ኣብ ሓደ መንደር ወይ ኣብ ሓንቲ ቤት እናነበርና ኩሉ ይፈለጥ ክንብል ኣይንኽእልን ንኣብነት ሓደ ዓቢ ምሁር እኳ እንተኾነ ብዝሓለፈ ናይ ማዕርግ ጫፍ ይበጽሕ ክፈልጥ ዝኽእል ብዛዕባ ሓደ ፍሉይ ዓውዲ ጥራይ እዩ ነዚ ሰብ እዚ ናብ ካልእ ስራሕ እንተወሲድናዮ ሓንቲ ቃል እኳ ክነግረና ይኽእልን ይኸውን ምኽንያቱ ንሱ ንዓመታት ዘጽንዖ ሓደ ዓውዲ ጥራይ ስለ ዝኾነ ስለዚ ይፈልጥ ምባል ናይ ዘይበሰልካ ምዃን ዓቢ መለለይ እዩ ናይ ሙሉእ ህይወት ተምሃራይ ምዃን ግና ካብ ኩሉ ይበልጽ ነገራት ኣብ ዝቕየረሉ ዘመን መዓልታዊ ርእስኻ ብምምሃር ካብ ዘይምፍላጥካ እናነክኻ ምኻድ ዓቢ ዓወት እዩ እሞ ወትሩ ይፈልጥ እናበልካ ምስቶም ዘይበሰሉ ካብ ትስለፍ ርእስኻ ወትሩ ንምምሃር ድሉው ምግባር ብልሕነት ምዃኑ የፍልጥ ራብዓይ መለለይ ናይ ዘይበሰለ ሰብ ለውጢ ምፍራሕ እዩ እቲ ናይ ምቾት ቀጠና ወይ ድማ ኮምፎርት ዞን ዝበሃል ምቹውን ደስ ዝብልን ስምዒት ይሃብ እምበር ኣብ ህይወት ሓድሽ ለውጢ ከይመጽእ ዝዓግት እስር ቤት እዩ ለውጢ ዝፈርሑ ሰባት እቲ ኣረጊት ልማዶም ሎም እኳ እንተዘይጠቕሞምን ንድሕሪት እንተጎተቶምን ነቲ ኣረጊት ነገር ደጋጊሞም ካብ ምስራሕ ይቁጠቡን ወትሩ ዘክር ህይወት ልክዕ ከም ፈሳሲ ውሒዝያ ትፈስስ ኣንፈታ ትቕይር ከምኡን ወትሩ ትለዋወጥ ብሱላት ሰባት ምስቲ ፍሰት ምልማድ ይመሃሩ ዓሻታት ግና ነቲ ማይ ብኢዶም ክጭብጡ ወይ ፍትኑ ግና ከዓ ኣብ መንጎ ጻብዕቶም ሸሊኹ ክሃድም ይዕዘቡ ፍርሒ ለውጢ ኣብቲ ዝለመድናይ ቦታ ጥራይ ኮነን ዝዓግተና እኳ ደኣ ኣብ ጥቓና ዘለዎ ዓበይቲ ዕድላት ከይንርኢ ዓይንና ይጋርደና ከምቲ ናይ ስቶይካዊ ፍልስፍና ዝምህረና ለውጢ ዘይተርፍ ነገር እዩ እሙንን ሙሉእን ህይወት ክንነብር ክንኽእል ድማ ነቲ ለውጢ ብሙሉእ ልቢ ክንቀበሎ ከለና እዩ ስለዚ ብሱላት ሰባት ካብ ለውጢ ክሃድሙ ከለዉ ርእሶም ከምዚ ኢሎም ይሓቱ ካብዚ ዘለናዮ ዝገደደ እንታይ ክመጽእ ይኽእል ባንጻሩ ድማ እቲ ዝበለጸ ክመጽእ ዝኽእል ነገር ከ እንታይ እዩ ህይወት ከምቲ ውሒዝ ኣብ ሓደ ቦታ ይትቖምን ምስቲ ወሓዚ ምጓዓዝ እንተዘይተማሂርካ ንድሕሪት ምትራፍካ ዕጫኻ እዩ ዝኸውን ሓምሻይ መለለይ ዋጋ ግዜ ዘይምርዳዩ ዘይበሰለ ሰብ ወትሩ ንእሽቶን ሓያልን ኮይኑ ዝነብር ይመስሎ ዓይኑ ብዕድመ ከም ዝደክም ጉልበቱ ከም ዝደክም ሙጋይ ከም ዝስእን ኣይስተውዕልን ኣብ ናይ ንእስነት ዘመኑ ግዚኡ የባኽን ብሱስ ከምኡን ኣብዚ እዋን እዚ ብሶሻል ሚድያን ዘይጠቅም ነገር ግዚኡ ይሕልፎ ነቲ ዝተሃበ ግዜ ዋጋ ኣይህብን ግዜ ወትሩ እናበረረ ከም ዝኸይድ ኣይግንዘብን እሞ ግዜ ዘይተረድኦ ሰብ ህይወቱ ይባኽን ግዜ ወርቂ ዝበሃል ምስል ኣሎ ግና ሎሚ ግዜ ህይወት ምዃኑ ክንርዳእ ይግባእ እዚ ማለት ግና ከም እተሃወኸ ሰብ ክትነብር ኣለካ ማለት ኣይኮነን ወትሩ ትርጉም ህይወት ክጠፍኣና የብሉን ግዜ ተጠቐም ማለት ግዜ ከም ዘይብሉ ሰብ እናተሃወኽካ መነባብሮኻ ምብኻን ማለት ኣይኮነን ንሕና ሰባት ግዜ ዝተዋሃበና ክንነብረሉ እዩ ነገራት ፈጺምና ክንሓልፍ ጥራይ ዘይኮነስ ባዕልና እውን ክንነብር ክንክእል ኣለና
بقبق مجدين مسحة نمتصوات نمزنناي كم نمسرحن مسدرا بيت جزين محلافريو إذا جزيتو هاي بنا نصباحت الموصى كابت مالي دما تمهار إذا يتتخكلن يترجم هوت نخلو جزي اللو خمس بحال بزعبا جزي كنتزارب كلنا نت جزي بأقوى تردي خابب بقوان زاد لنا جر مسرحن بر بهواخ من ندالا يكونن سلازي بيتن كل جزء على وزب الممرح تمرح إذا مالت قلنا أبز خوان عامت ويكيزي مولو عدم يخاب بمزنين بمحقاس انت رايح لفو مالت هايكونن نجرات ميزانا وقت قبرهم يقبا زي بسول سبات قلنا واقع جزي زي مفلات عابي ملالي أميو نجي زي بقبو زي متكمل نهتوميو إذا نايلو مفيديونا نزي مسل نيرو إذا فيديو زين تفتخيو لايك سدرا نايزو نجار channelنا تزيكوين كادما خمسي زبالو طعمتي فيديوهات نغباز حوخا سبسكرايب بمقبار آبال سدرا بيتناخون يعني لي